ሓወይ ኢኻ፣ ኣነ ግን ሓውካ ኣይኮንኩን። ኣነ እንታይ ከ እየ? ሓወይ ኢኻ ክትኮን ትኽእል። ሓውካ ኣይኮንኩን። በቃ ምንቀኛ ኢኻ እስኻ። ኣታ እንታይ ብሓቂ እቲ መላልሱ ግን ሓሲብዋ ድዩ ጸኒሑ ዋላሲ ካብ ልቡ ድዩ ውጺእዋሲ ቃዕ ኣቢሉ ኣብኣ ከሎ ማለት እዩ። ቀባጽ ዝኾነት ወዲ። ኤንወይ እታ መልሲ መንቀኛ ዘይኮነ እንታይ ሓፍትኻ እያ። ያ ጀማዓ እዚኣ እስከ ሓቢርና ንመልሳ ደቂ ዓበይቲ። ኣብ ደቀምሓረ ዝተወለደ ቆልዓሲ ኣብ ኣስመራ እንድሕር ደኣ ዓብዩ ኣበይ ስኒ ዘውጽእ? ደቀምሓረ ተወሊዱ ኣብ ኣስመራ ዝዓበየ ቆልዓ ስኒ ኣበይ የውጽእ? ተወሊዱ እዩ ከይዱ? ኣዎ። ተወሊዱ እንድሕር ከይዱ፣ እቲ ሕጂ እቲ ኣዋርሕ ይፈላለ እዩ። እ? እቲ ኣዋርሕሲ ይፈላለ እዩ። ፋሕ ትብሎ ኣላ ሰብኣይ። ወዲ ክንደይ እዩ ከይዱ እሞ ነስመራ? ዋላ ወዲ ኪድ ይበል። 6 ወርሒ ይኹን። 6 ወርሒ ተኾይኑ ኣብ ደቀምሓረ እዩ ዘውፅእ። ኣብ ደቀምሓረ። ኣብ ደቀምሓረ። ኣብ ተወለደሉ። ኣበይ? ኣብ ደቀምሓረ። ኣብቲ ዝዓበየሉ። ኣበይ? ኣስመራ። ኣስመራ። ዋ፣ ኣብ ኣስመራ እዩ ዘውፅእ። በስመ አብ ወወልድ ወመንፈስ ቅዱስ። ኣብ ሰውዲ እዩ ዝኸይድ ዘሎ። ዋ፣ ኣብ ደቀምሓረ። ኣብ ግርጻኑ። ተዓወት፣ ተዓወት፣ ተዓወት።